ሃይ ስኩል። ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃያ ትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 12 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 13 ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ መበል 13 ክፋል ረቡዕ ናይ ምሸት ክቀርብ ይግባእ ነይሩ። እንተኾነ ብሰንኪ ናይ ኢንተርነት ጸገም ረቡዕ ብዘይምፍናው ይቕሬታ እናሓተትኩ፣ ንሎማዓንቲ ሒዘልኩም መፂአ ዘለኹ መበል 13 ክፋል ናባኹም ከብለ። ኣቐዲመ ግን ካብ ዝሓለፈ ክፋል ውሑድ ከዘኻኽረኩም። ሕጂ ኸ ፈሊጥካኒ ዶ? ዊንታ ስምብድ ኢሉ ካብ ጥቓ ክርሕቕ ፈቲኑ። ዊንታ፣ ጽቡቕ ጌርካ ረኣየኒ፣ መታን ክትዝክረኒ። ዊንታ፣ ብኻልእ ክፋላ ካብ ሕጂ ከላለየካ። ኮኾብ ደም ሸቲትዋ ኣብ መሬት ወደቐት። ብዙሕ ደም ክፈስስ ዝረኣየቶ ከይኣኽላ፣ ደም ጽያቓ እውን ክትጻወሮ ኣይከኣለትን። ብስንባዲኣ ናብ ዕውለት ኣትያ። ኣብ ድሕሪት ዝነበሩ በዓል ማዕረግ ሸውዓቲኦም ምስቲ ንእሽተይ ቆልዓ ዘለዎ ተሓቋቒፎም ኣብቲ ሑጻ ወደቑ። መኪና ደው ኣይበለትን። ሰንቢዶም ኩሎም ቀባሕባሕ በሉ። እንታይ ደኣ እሞ ዝኹላ ወሲኑኒ ኢልክያ እንታ ፍናነይ? ነታ ዕላል ክተጣፋፍእ ሪሞት ኣልዒላ ንዘረብኦም መረስዒ ክኸውን ቴሌቪዥን ወለዐት። ኣጋጣሚ ድሮ ዜና ናይቲ ዓዲ ክሰምዑ ስለ ዘምሰዩ ኣብታ ዝገደፈታ ቻነል ተወለዐት። ናይቲ መዓልቲ ሓደስቲ ፍጻሜታት ክሰምዑ ክልቲኦም ጽን በሉ። ፍናን ብስንባደ ካብ ዝነበሮ ሓፍ በለ። ማዕርገይ፣ ይብገስ ኣለኹ። ናበይ ከይድካ ዝግምቶ እምበር ዝፈልጦ የብለይን። ምናልባት ዝኸዶ ዘለኹ መንገዲ እንተሒዝካዮ ተዘይሞይትና ክንራኸብ ኢና። ኣብዛ ዓዲ እንተሃሊኻ ግን ኣይትሓዘለይ። ኣነ ናብ ኮኾብ ከም ዝኸድካ ጥራይ ኣብ ርእሰይ ገሚተ ዘለኹ። ኣብዛ ዝኸዳ ዘለኹ መንገዲ እንተሞይተ ግን ሓንቲ ነገር ተረድኣለይ። የፍቅረካ እየ። ንዘለኣለም ድማ ከፍቅረካ እየ ክነብር። በቃ፣ I love you. I love you so much. I love you, ማዕርገይ። ኣብዚ ኢና በጺሕና ነይርና። ዝቕጽል መበል 13 ክፋል ከ ትሕዝትኡ እንታይ እዩ ዝመስል? እስከ ሓቢርና ንከታተል። መሬት ወጊሑ። ቢቢ ምስ ቅሱን ክልቲኦም ተሲኦም ነቲ ምድረ በዳ ዘወር በልዎ። የማን ጸጋም፣ ድሕሪት ቅድሚት ጠሚትካ መወዳእታ ዘይብሉ ብቐትሪ ግብ ዝበለ ምድረ በዳ ተስፋ ኣቑሪጽዎም። ካብታ ዝሓደሩላ ቦታ ኣስታት 300 ሜትሮ ዝኸውን ምስ ረሓቑ፣ ሓደ ወዲ ሓንቲ ጓል ሓቒፉ ክበኪ ጸንሖም። ብምሒር ብኽያት ድምጹ ላሕቲቱ በይኑ ብፍርሒ ፈጥፈጥ እንዳበለ ጠመቶም። ቅሱን ኣብራኹ ክጠልሞ ጀመረ። ረሸሽ ኢሉ ኣብቲ ሑጻ ብብርኩ ዓለበ። ነቲ ክበኪ ዝጸንሖ ወዲ ብኽሳዱ ሒዙ ጸናንዖ። እታ ሓቒፍዋ ዝነበረ ጓል ጥይት ብግንባራ ኣትያ ብናይ ድሕሪት ርእሳ ስለ ዝወጸት ብህይወት ኣይነበረትን። ቢቢ ኣብ ዘለዎ ፈዚዙ ከይተዛረበ፣ ካብ ኣዒንቱ ግን ንብዓት ጥራይ እንዳውጸ የማን ጸጋም ተጠመተ። ብቑጽሪ ክንድዚ ክብሎም ዘይክእል ምስኦም ኣብቲ በረኻ ክጓዓዙ ዝቐነዩ ዕሸላት ዝርከብዎም መንእሰያትን ዓበይትን ፋሕ ኢሎም ወዲቖም ረኣዮም። ቅሱን! ኣታ ቅሱን! ኣታ በጃኻ ናዕረ! ኣታ በጃኻ እንታይ ዝርኢ ዘለኹ? ቅሱን ኣይተስአን። ቢቢ ርእሱ ሒዙ ኣውያት ደርግሖ። እወይ ኣነ ኣሕዋተይ እንዳበለ ኣብቲ በረኻ ኣእወየ። ሬሳ ንፈለማ ግዜ ክንዱ ዝርኢ ነይሩ። ኣብ ጥቕኦም ክንዱ ሰብ ክቕተል ዝሓደረ ኣይመሰሎምን። ቅሱን ነቲ ክበኪ ዝጸንሖ ወዲ እታ ጓል እንታይ ምዃና ሓተቶ። ኢዳ፣ እንታይ ከ ሓፍትኻ ድያ? ኣታ ሓፍተይ ኣይኮነትን። ኣታ ኩሉ ነገር እያ። ኣፍቃሪት እያ። ኣታ ህይወት እያ። ኣታ ቆልዓ ሕድሪ እያ። ኣታ ኣነ ለኪመያ። ኣታ ኣነ ለኪመያ። ኣታ ቆልዓ ሕድሪ እያ። ኣታ በጃኹም ሓፍተይ ምለሱለይ። ኣታ በጃኹም ኣፍቃሪተይ ምለሱለይ። በቲ ላሕታት ድምጹ እታ ዝፈትዋ ኣፍቃሪቱ ክትምለስ ብዓውታ ክበኪ እንዳፈተነ ንቅሱን ተላበዎ። ቅሱን ግን ምስኡ ክበኪ ተዘይኮይኑ ነታ ህይወታ ዝሓለፈት ጓል ክመልስ ዓቕሚ የብሉን። ተሲኡ ንቢቢ ሓቒፍዎ ክልቲኦም ብሓባር ኣልቀሱ። ነቲ ድምጺ ሰሚዖም እውን መርሃዊት፣ ሳራ፣ ማዕረግ ብጉያ መጺኦም ምስኦም ተሓወሱ። ነቲ ፋሕ ኢሉ ዝነበረ ሬሳ ኡይ እንዳበሉ ኩሎም ርእሶም ሒዞም ቀስ ኢሎም ዘርዎ። ኤይ፣ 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 ኤይ። ኣሕዋተይ፣ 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 ኣሕዋተይ። በጃኹም፣ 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 በጃኹም። ኤይ፣ ኤይ፣ ኤይ። ቢቢ ኤይ፣ ኤይ እንዳበለ ክልቅስ ከሎ፣ ቁሱን ምስኦም ክዘውር ጸኒሑ፣ ሓደ ወዲ 3 ዓመት ምስ ኣዲኡ ኣብ መሬት ብጥይት ተሃሪሙ ወዲቑ ምስ ረኣዮ፣ ብብርኩ ናብቲ መሬት ዓሊቡ፣ ብኽልተ ኣእዳዉ ነቲ ቆልዓ ርእሱ ሒዙ፣ ኣባይካ ተሓወይ፣ ኣባይካ ተሓወይ፣ ኣባይካ፣ ኣባይካ ተሓወይ፣ ኣባይካ፣ ኣባይኪ ተሓፍተይ፣ ኣባይኪ ቅድሜኹም ኣሕዋተይ፣ ኣባይኩም፣ ኣባይኩም ኣሕዋተይ፣ ኣባይኩም። ኣብ ልዕሊ እቲ ቆልዓ ኮይኑ ኣልቀሰ። ኣባይኪ ዝሓፍተይ፣ ኣባይኪ፣ ኣባይካ ዝሓወይ፣ ኣባይካ፣ ኣባይኩም የሕዋተይ፣ ኣባይኩም ይደፈን ቅድሜኹም፣ ኣባይኩም ቅድሜኺ ዝሓፍተይ፣ ቅድሜኺ፣ ቅድሜኻ ዝሓወይ፣ ቅድሜኻ፣ ቅድሜኹም ኣሕዋተይ፣ ቅድሜኹም ትሰጣሕ እዛ ነብሰይ፣ ቅድሜኹም። ናብራ ንምቕያር ዝነቐለ ኣበሎ ሽደናይ ናበይ ኣበለ በጃ ስድራ ኮይና ዝነቐለ ኣብ ጎላጉል ሳህራ ዝተኾልፈት መልሰለይ እምበር ምድረ በዳ ልብያ ነታ ምቃል ጎነይ ናበይ ኣቢልካያ ክሓተካ ባሪ ሎምስ ብድፍረት ኣሕዋተይ ወሲድካ በጃኻ ባይተስክር። ኣባይኪ ዝሓፍተይ፣ ኣባይኪ፣ ኣባይካ ዝሓወይ፣ ኣባይካ፣ ኣባይኩም የሕዋተይ፣ ኣባይኩም ይደፈን ቅድሜኹም፣ ኣባይኩም ቅድሜኺ ዝሓፍተይ፣ ቅድሜኺ፣ ቅድሜኻ ዝሓወይ፣ ቅድሜኻ፣ ቅድሜኹም ኣሕዋተይ፣ ቅድሜኹም ትሰጣሕ እዛ ነብሰይ፣ ቅድሜኹም። ኣዴኺ ናይ ጥረ ዝያዳይ ኣቦኻ ኣባይ ስማዕ ሽደናይ ኣደይ እንዳበሉ ሓሊፉ ህይወቶም ዳግም ከይምለሱ ዓለም ጠሊማቶም። ፈጣሪ ፍጡራት ጽላልካ ኣንብረሎም እምበር ዓለም ደኣ ከም ሰብ ጠሊማቶም። ፈጣሪ ፍጡራት ጽላልካ ኣንብረሎም እምበር ዓለም ደኣ ከም ሰብ ጠሊማቶም። ፈጣሪ ፍጡራት ጽላልካ ኣንብረሎም እምበር ዓለም ደኣ ከም ሰብ ጠሊማቶም። ፍናን ምስ ፍርቱና ናብ ገዝኦም ከደ። ኣብ ገዛ ምስ በጽሐ፣ መሓዙት ዊንታ ኩለን ተኣኪበን፣ ገሊአን ጻዕዳ ነጸላ ገይረን፣ ገሊአን ድማ ጸሊም ነጸላ ተኸዲነን ጸንሐኦ። ኣብ ደገ እውን ብዙሓት መንእሰያትን ዓበይትን ላዕልን ታሕትን ትን ክብሉ ርእይዎም። ምስ ልቡ ስለ ዘይነበረ እንታይ ይብሉ ነይሮም ኣይሰምዐን። ትኽ ኢሉ ኣብ ሳሎን ከይዱ ኮፍ በለ። ፍርቱና እውን ምስኡ ኣትያ ኮፍ ኢላ። ኩሉ ሰብ እዩ ንዕኦም ዝጥምት። ናይ ቀረባ መሓዙት ዊንታ ንፍናን ስለ ዝፈልጥኦ እንታይ ክኸውን ኢለን እየን ዝጽበይኦ ነይረን። ክበኪ እንዳተጸበያ ግን ፍናን ሓሊፉ ጥራይ እዩ ኮፍ ኢሉ። ፍናን ኣብ ሳሎን ኮፍ ምስ በለ ከይተረድኦ ኣብ ማእከለይቲ ዓባይ ሳሎን ኮፍ ምስ በለ ንብዓቱ ክዛሪ ጀመረ። ድምጺ ብኽያት ኣየስምዐን። ኣብ ፊቱ ዝነበረት ስእሊ ቀው ኢሉ ጠመታ። ናይቲ ወሊድካ እዩ ዝተባህለ ስእሊ እዩ ዝርኢ ነይሩ። መሊሱ ድማ ንጎኒ ጥምት ተበለ ዊንታ ኣብ ስእሊ ረኣያ። ሓንትን መራርን ኣውያት ኣውጸ። ኩለን ኣብቲ ገዛ ዝነበራ ኣንስቲ ሰንቢደን ከበባኦ። ድሕሪ ሓንቲ ብርትዕቲ ኣውያት ድምጺ ኣይወሰኸን። ንውሽጡ ወሓጦ። ከብዱ ክሳብ ዘሕምሞ ተነኽነኸ። ፍርቱና ሓቒፋቶ ምስኡ ነበዐት። ዊንታ ሬሳ ኣብ ሕክምና ይጻረ ስለ ዝነበረ ኣይተዋህቦምን። ሳላ ክቡር ባህልና ግን ንመስደዲ ሬሳ ዝኸውን ገንዘብ እኹል ተዋሪዱ ክሰድዋ እውን ተዳልዮም እዮም ነይሮም። ኣብ ዝነበሩ ነይሮም ሓደ ሰብ ከማን መጺዋ ዘይፈልጥ ምስ መተት ግን ዋላ እውን እቶም ክንደይ ዓመት ብሰንኪ ሕማቕ ጠባያ ርሒቖማ ዝነበሩ ቤተ ዘመድ ጸሊም ካቦት፣ ጸሊም ነጸላ ገይሮም እዮም ላዕልን ታሕትን ዝብሉላ ዝነበሩ። ኣየወ ጉብዝና! ንሓመድ ጸቢቓትላ ዝብላ ተደናገጽቲ ኣይተሳእናን። ብኣንጻሩ እውን በዚሑ እንድዩ ክንድዚ ጽጋብ ዘሎ እዩ እንዳበላ ዝሓምያ እውን ነይረን። ፍናን ኣብ ገዛ ፍርቱና ተሓቢኡ ውዒሉ ክሓድር ሓሲቡ ነብሱ ግን ምግባር ኣብይዎ። ከይዱ ከም ንቡር ንዊንታ በኺላ። ምስ ፍርቱና እውን ናብ ገዛኣ ተመሊሱ። ዊንታ ዋላ ይጨክነላ እምበር ኣዲኡ እያ። ዋላ ኣዲኡ ኣይትኹን ኣሐንቂቓ እያ ተምህሮ ነይራ። ኣብ ገዛኣ ከይዱ እውን ኣምሪሩ በኺላ። ከምኡ ክገብር ግቡእ እዩ። ምሉእ ምሸት ክበኪ ኣምስዩ ምሕዳሩ ኣብ ገዛ እንዳ ፍርቱና እዩ። ኣብቲ እንዳ ሓዘን ክሓድር ዓቕሚ ኣይነበሮን። ተሲኡ ምስ ወጸ ፍርቱና ናብ ድላዩ ክኸይድ ኣየፍቀደትሉን። ደድሕሪኡ ወጺኣ ሒዛቶ ናብ ገዛ ከደት። ሃና ፍናን ገዲፍዋ ምስ ከደ ብድሕሪኡ ተሰናቢዳ ትምህርቲ ከይከደት ደገ ከይወጸትን ተጸሊእኒ ኢላ ኣመኽንያ ካብ ገዛ ከይወጸት እያ ቀንያ። ኣብታ ምሸት ግን ኣዲኣ ብሓይሊ ኣተሲኣያ ናብ ሳሎን ምስ ስድራኣ ሓቢራ ክትድረር ኣምጺኣታ። ክልተ ኣሕዋታን ኣቦኣን ኣዲኣን ኣብ መኣዲ ከቢቦም ጸኒሕዋ። ንሳ እውን መጺኣ ምስኦም ሓበረት። እያ ሃና ጓለይ፣ ለንቅነ ደኣ ደሓን ኣይኮንክን ዲኺ? ደሓን እየ ባባ፣ እንታይ ኮይነ ድየ? እንዴ፣ ካባና ክትርሕቂ ስለ ዝረኣኹ እየ እዛ ጓለይ። ንገርዮም ደኣ እቲ ሓቂ። ቆልዓ ኣፍቂራ ኣላ ወደይ፣ ኣብዛ ገዛ ምልስ ምልስ ዝብል ኣሎ ሓደ ቆልዓ። ኣዲኣ ነጊራትላ። መን ቆልዓ እዩ ዝኸ? ማማ ዘይኮነ ኣይትዛረቢ። እዋእ፣ ኣዕልልና እንደ ግዳ። ወላዲታ ከም ዝፈለጠታ ፍሽኽ እንዳበለት ነገረታ። ኩሎም እውን ስሒቖማ። ሃና ብሕርቃን ገዲፋቶም ክትከይድ ምስ ተስአት ኣዲኣ ብኢዳ ከረው ኣቢላ ሒዛ ኣቀባጢራ ኮፍ ኣበለታ። ሕራይ በሊ እዛ ጓለይ፣ ብልዒ ደሓን፣ ደይ ክንጻወተኪ ኢልና ኢና ንሕና ደኣ። ሃና ስለ ዝኾረየት ስቕ ኢላ ምብላዕ ቀጸለት። ስድራኣ ድማ ከም ኣመሎም መኣዲ ተቐሪቡ ከሎ ኣብ ክልተ ተመቒሎም ክትዕ ጀመሩ። ፍርቆም ደገፍቲ እዮም፣ ፍርቆም ድማ ተቓወምቲ። ሓንቲ ስድራ ኣብ ሓንቲ መኣዲ ክልተ ዝተፈላለየ ስነ ሓሳብ ተቕርብ ነይራ። ሃና ተገሪማ ስቕ ኢላ ትሰምዖም። ንሳ ትፈልጦ የብላን። ንዓኣ ኣብ ርእሳ ዝርብሻ ነበረ ፍናን ምስ ራስ ተኸላ ዝረኸባ ጥራይ እዩ። ሞባይላ ክትከፍት ከላ ዘዘናግዓ እምበር ብዛዕባ ፖለቲካ ዝዛረብ ሰብ ስለ ዘይትግደሰሉ ብዙሕ ዝርብሻ ሰማዒት ኣይኮነትን። እቶም ስድራ ኣብ ዓሚቕ ክትዕ ከለዉ ሓደ ጋሻ ህሩግ በሎም። ዓርኩ ንወላዲኣ እዩ። ኣቦ ሃና ሓፍ ኢሎም ንዓርኮም ተቐቢሎም ኮፍ ኣበልዎ። ዝመጸ ጋሻ እውን ምስኦም ኮይኑ ናቱ ብያቲ ኣልዒሉ እንዳበልዐ ኣብ ክትዖም ኣተወ። ቴሌቪዥን ተወሊዓ ዝሰምዓ ኣይነበረን። ሓደ ካብ ኣባላት ስድራ ዓብዪ ሓዋ ንሃና ሳይሞን ዝተባህለ ኣብ ሞባይሉ ሓንቲ ቪድዮ ወሊዑ ምስ ቴሌቪዥን ኣራኸባ። ክቡራት ስድራና፣ እዚኣ እሞ ስምዕዋ፣ ክትሰምዕዋ ኢለ ኣዳልያ። እቲ ዝዛረቦ ዘሎ ኸኣ ጽን ኢልና ንስምዓዮን ነስተውዕለሉን። ኩሎም ኣቓልቦኦም ናብታ ቴሌቪዥን ኮነ። እቲ ኣብ ቲቪ ዝዛረብ ዝነበረ ብቕድሚቱን ብድሕሪቱን ከምኡ እውን ክዳውንቱ ብባንዴራ ኤርትራ ዝተሸፈነ ኮይኑ፣ ስእሊ ናይ ስውኣት ኣብ መንደቕ ገዝኡ ሰቒሉ ብስምዒት እዩ ሃገረይ ኢሉ ዝዛረብ ነይሩ። ኩሎም ድማ ብዓቕሊ ስቕ ኢሎም ሰምዕዎ። ትሰምዑ ዶ ኣለኹም ኣንቱም ደናቁር ህዝቢ? ቀዳመይቲ ቃሉ ምስ ሰምዑ ኩሎም ሰንበዱ። ዓቕሎም ኣጻቢቦም። ንሳይሞን እውን እታ ቪድዮ ቀይረልና ኢሎም ለመንዎ። ሳይሞን ግን ዓቕሊ ገይሮም ክሰምዕዋ እዩ ለሚንዎም። እቲ ወዲ እውን ቀጸለ። ኤርትራ እኮ ከም ካልእ ሃገራት ብሳክት ናጽነት ኣይወጸትን። ደም ኣሽሓት ኣሕዋትናን የዕጽምቲ ከዋኽብትን ከፊልና ኢና ሃገርና ረኺብና። ግን ህዝብና ደንቆሮ ስለ ዝኾነ ነዚ ኣይርድኦን እዩ። ክገርመኩም፣ ኣነ ዝገርመንስ ኣብ ባሕሪ ኣብ ሰሃራ መይቶም ጥሒሎም ተባሂሉ ድማ ሰብ ክሓዝነሎም ፕሮፋይሉ ጸሊም ክገብሮን ገለን ንርኢ። ኣነ በዛ ወገነይ ኣይሓዝነሎምን እየ። ንመን ክሓዝነሉ? ነዞም ሃገሮም ገዲፎም ብረቶም ኣብ ድፋዕ ደርብዮም ከዲዖም ናብ ወያነ ዝኸዱ ጠላማትሲ ክንሓዝነሎም? ዋላ ዓሳ ባሕሪ ዋላ ኣራዊት መሮር ይብላዓዮም፣ ኣነ ብወገነይ ኣይሓዝነሎምን እየ። እወ ኣይሓዝነሎምን እየ። ሃገር ከዲዑ ዝኸደ እንተመተ ኣይሕዘነሉን እዩ። ከም ሰብ ከማን ናይ ሃይማኖት ፍትሓት ክግበረሎም የብሉን። እቲ ብባንዴራን ብስእሊ ናይ ስውኣትን ዝተኸበ ብስምዒት ዝዛረብ ዝነበረ ወዲ ገና ዘረብኡ ቀጸለ። ኣብ ነብሲ ወከፍ ዘረብኡ ኣንቱም ደናቁር ህዝቢ እዩ ዝውስኽ። ለካ ንሱ ኣብ ኣሜሪካ ኮይኑ ንስውኣትን ንኤርትራን ኣይጠለሞምን። ባንዴራ ስለ ዝተኸደነ፣ ስእሊ ናይ ስውኣት ኣብ መንደቑ ስለ ዝገበረ፣ ብኣፉ እውን ስለ ዝጸውዐ፣ ሕድሪ ናይ ጀጋኑ ይትግብር ነይሩ። እቶም ኣብ ባሕርን ኣብ ሰሃራን ዝሞቱ ድማ ከም ጠላማት ተቖጺሮም ናይ ሞት ፍርዲ እውን ሂብዎም። እዚ ንኹሎም ዘሰንበደ እዩ ነይሩ። ሓቅኻ ጅግና! እዛ ቃል ካብ ወላዲት ሓና ዝወጸት እያ ነይራ። እቲ ብደገ ዝመጸ ጋሻ ክኹልሳ ኣብ ኢዱ ሒዝዋ ዝነበረ ኩላሶ ናብ ቦታኣ መለሳ። በዓል ቤታ ቀባሕባሕ ካብ ምባል ሓሊፎም ዝተዛረብዎ ኣይነበሮምን። ሳይሞን ሕጂ እውን ሕርቃኑ ተቖጻጺሩ ቀጸለ። ሃና ሞባይላ ክትድወል ሪኣታ። ዝድውለላ ዝነበረ ክትቅበሎ ኣይደለየትን። ራስታ ስለ ዝኾነ ካብታ ሰዓት ጀሚራ ካብ ሞባይላ ብሎክ ገበረቶ። ሳይሞን ዝወለዓ ካልኣይቲ ቪድዮ ኣብ ቴሌቪዥን ተወልዐት። ሕጂ እውን ኣቓልቦ ናይታ ስድራ ናብ ቴሌቪዥን ኮነ። ኣነ ዝገርመኒ፣ ግርም ከም ዝበሎ ኣብ ገጹ እንዳተነበ ብስምዒት ክዛረብ ዝጀመረ ወዲ ቀጸለ። ኣብ ላይቭ ዝወጸ ኣንጻር ደገፍቲ ቪድዮታት ዝሰርሕ ብስምዒት ዝዛረብ ተቓዋማይ ዝብልዎ ወዲ ይዛረብ ነይሩ። ዘረብኡ ቀጸለ። ኣባላት እታ ስድራ ድማ ኣበላልዕኦም ኣዝሕል ኣቢሎም ነቲ ዘረባ ሰምዕዎ። ህዝብናስ ክሳዕ መዓስ እዩ ከምዚ ኢሉ ክነብር ኣታ? ክነቅሕ ዘይክእል ድርባይ ህዝቢ ዶ ትዕደል ኢኻ? ንሕና እንታይ ዕድል እዩ ዘለና እንታ? ካልኦት ሃገራት ባኒ ከቢርና ኢለን ሰላማዊ ሰልፊ ክገብራ ንዕዘብ። ንሕና ድማ እንዳጠፋእና ስቕ ንብል ድርባያት ህዝቢ። ባይ! ከመይ ዓይነት ህዝቢ እዩ ዘለና በጃኻ? እዞም ደገፍቲ እንዳረኣዩ እንዳሰምዑ ነቲ ሕማቕ ድድግፉ ዘለዉ ኣብ ዝረኸብናዮም ክንርሽኖምን ክንቅጥቅጦምን ኣለና። በቃ ከምኣ ጥራይ ተዋጻና። ብፍላይ ድማ ነዞም ጸግዒ ናይ ውጹዕ ህዝቦም ዘይኮኑ ዘለዉ ደረፍትን ስነ ጥበባውያንን ምሳና እንተዘይሓቢሮም ብዲስላይክን ጸርፍን ጌርና ልቦም ምሽ ነጥፍኣሎም፣ ሽዑ ከይፈተዉ ናባና ክመጹ እዮም። ዘረብኡ ገና ኣይወደአን። ይቕጽል እዩ ነይሩ። ሳይሞን ሕጂ እውን ናብቲ ደጋፊ ዝብልዎ ባንዴራ ዝተኸደነ ወዲ መለሶም። ንሱ እውን ክዛረብ ጸንሖም። ስምዑ እንደታ፣ ምስታ ናይ ጥንቲ ጥቅምቲ ጸላኢትና ዝኾነት ኢትዮጵያ ኮይኖም ክሸጡና ዝሓስቡ ሰባት ንሕና ኣይነፍቅደሎምን ኢና። ንሕና ሰላም ኢና ንደሊ። ዝኾነ ንሰላምና ዝጻረር ሰብ እንተደሎ ኸኣ ሓንሳብን ንሓዋሩን ክነጽንቶም ኣለና። ንኤርትራ ክሸጥዋ ዝሓስቡ ክንቀትሎምን ክንርሽኖምን ኣለና። ኣብ ዝረኸብናዮ ክንቅጥቅጦም ኣለና። ዘረባ ናይቲ ባንዴራ ዝተኸደነ ወዲ ተወዲኡ። ሳይሞን ድሕሪ ዘን ቃላት ኣይቀጸለን። ቴሌቪዥን ኣጥፊኡ ክዛረብ ጀመረ። ሳይሞን ኣብቲ ዝዓበየሉ ዓዲ ዝርከብ ዩኒቨርሲቲ ፖለቲካል ሳይንስ እዩ ኣጽኒዑ። ትሕት ኢሉ ዝዛረብ ኣዝዩ በሊሕ ወዲ እዩ። ሃና ኩሉ ግዜ ንዕኡ ክዛረብ ከሎ ጽን ኢላ ትሰምዖ። ሽዑ ክዛረብ ከሎ እውን ዝገደፈት ገዲፋ ምሉእ ኣቓልቦ ሂባ ንዕኡ ትሰምዕ ነይራ። ሳይሞን ድማ ሽም ስድርኡ በብሓደ እንዳጸውዐ ዘረባ ቀጸለ። ባባ፣ ማማ፣ ኣሕዋተይ፣ ኩልኹም ኣብዛ መኣዲ ዘለኹም፣ ኩሉ ግዜ ምሽ ስቕ ኢለ ዝሰምዓኩም፣ ሎማዓንቲ ግን ንዓይ ጽን ኢልኩም ስምዑኒ። ባባ፣ ተቓዋማይ ኢኻ ምሽ? ማማ፣ ደጋፊት ኢኺ ምሽ? ግን ክልቴኹም ሰብ ሓዳር ኢኹም። ንስኹም ዝሓዝኩምዎ ባህሪ ናይዚ ገዛ ንሕና ንሕዝ ማለት እዩ። ናይዚ ገዛ ባህሪ ድማ ናይ ሃገር ባህሪ እዩ ዝኸውን። እታ ብልጽቲ ባህሪ ካብ ገዛኻ እንተዘይተበጊሳ፣ እታ ሃገር ዋጋ ኣይህልዋን እዩ። መጀመርታ ንስኹም ኣረኣእያኹም ክተስተኻኽሉ ኣለኩም። ህዝቢ ኤርትራ ለባም ህዝቢ እዩ። ደንቆሮ ህዝቢ ኣይኮነን። ምዉት ኣይክሰስን እዩ ድብል ክቡር ባህሊ ዘለዎ ክቡር ህዝቢ። ማማ፣ ነቶም ሓንቲ ዘይፈልጡ ኣብ ባሕርን ኣብ ሰሃራን ዝሞቱ ዕሸላት ሕራይ ኮኑ ምስ በለ፣ ኣንታ ጅግና ኢልክዮ። ተጋጊኺ። ማማ፣ ንስኺ ኣብዛ ጣውላ ስለ ዘለኺ ነባሪት ዲኺ? ሞት እኮ ንኹልና ኣይትገድፈናን እያ። እዚ ከምኡ ዝብል ዘሎ ሰብከ ኣብ ኣሜሪካ ኮይኑ ንኤርትራ ሓሲብላ ማለት ድዩ? እንታይ ከ ገይርላ ማማ? 2 ካብ 100 ድዩ ከፊሉ? እቶም ዝሞቱ ዘለዉ ግን 100 ካብ 100 ጥራይ ዘይኮነስ ህይወቶም እውን ንሃገሮም ኣሕሊፎም ዝሃቡ ሰባት እኮ እዮም። ነዚ ለባም ህዝቢ ደንቆሮ ዝብሎ ኸ ንሱ ኣብ ምንታይ ደረጃ እዩ ዘሎ? ሰላም ኢና ንደሊ ኸ ኢሉ ንቲ ማማ። ማማ፣ ሰብ ንቕተል እንዳበለ ከመይ ገይሩ እዩ ንሰላም ዝጽውዓ? ሕማቕ ተዛሪብኪ። ምዉት ክቡር እዩ። ምዉት ኣይክሰስን እዩ። ህሉው በዓል ሕማቕ ታሪኽ ግን ይኽሰስ እዩ። ዝኸሶ ታሪኽ ኣለዎ። ንነብስኺ ከማን ይቕሬታ ሕተትያ ማማ። ባባ፣ ሰለስተ ኣሕዋተይ ሓሳብካ ይሰማምዑሉ እዮም። ንማማ ድማ ፍርቆም ኣሕዋተይ ይድግፍዋ እዮም። ገና ወረ ንገዛኹም ኣብ ክልተ መቒልኩማ ኣለኹም። ባባ፣ እቲ ተቓዋማይ ክዛረብ ከሎ ሰሚዕካዮ? ብርግጽ ክቃወም ይኽእል እዩ። ንነብሱ ደላይት ፍትሒ ኢልዋ። ፍትሒ ደኣ እሞ ከምዚ ድዩ ባባ? ኣብ ሓሳበይ ዘይተሰማምዐ ክቐትሎ ኣለኒ ድዩ? ክሃርሞ ኣለኒ ድዩ? ክጸርፎ ኣለኒ ድዩ? ሽዑ ኣነ ፍትሓዊ ድየ ማለት? እሂ ባባ፣ መልሰለይ። ኣነ ፍትሓዊ ድየ? ኖ ዝወደይ፣ ፍትሓዊ ኣይኮንካን ኣለኻ። እወ፣ ነቶም ስነ ጥበባውያን ዝብሎም ዘለኸ፣ እዚ ድርባይ ህዝቢ እንዳበሉ ምስኡ ኣብ ሓሳቡ ዘይተሰማምዑ ድዩ ደልይዎም? ከምኡ ኣይኮነን ኣንታ ሳይሞን ወደይ። ግን ኣብ ጎኒ ዝውጽዕ ህዝቦም ደው ይብሉ። ስነ ጥበብ ማለት እንታይ ማለት ድዩ? ባባ፣ ስነ ጥበብ ማለት ብጥበብ ምዝራብ ማለት እዩ። ሕጂ እውን ትጋገ ኢኻ ዘለኻ። ስለምንታይ ግን ኣባና ኣብ ጎኒ ህዝቡ ደው ዝበለ ትብልዎ ነቲ ስርዓት ዝተጻረፈ ጥራይ ኮይኑ ዝስማዓኩም? ስለምንታይ እዩ? ፍረ ቃላቱ ደይተስተውዕልሉ። ንምንታይ ኢና ጉድ በሎ ንደሊ? ባባ፣ ንስኻ ንባዕልኻ ኣብ ጎኒ ህዝብኻ ደው ኢልካ ዲኻ? እዚ መንግስቲ እዚ ኢልካ ስለ ዝተጻረፍካ ኣብ ጎኒ ህዝብኻ ኣለኻ ማለት ድዩ? ገንዘብካ እንዶ ክትኣሪ ትውዕል የለኻን። ኣብ ትርፊ ግዜኻ ዘይኮንካ ንሃገር ትዝክራ። እዚ ግቡእ ድዩ ባባ? ኩሉ ኣብ ናተይ ሓሳብ ይሰማማዕ ማለት ከ ፍትሒ ድዩ? ደሓን ባባ፣ ሕጂ ኣነ ዘረባ ከንውሓልኩም ኣይደልን እየ። ኣይትሸገሩ። እዚ ህዝቢ ድማ ደንቆሮ ኣይኮነን። ደንቆሮ ኣይትበልዎ። ፈታውን ጸላእን ኣጥዕዩ ዝፈልጥን ዘለልን ባዕሉ ዝመሓደር ጭዋ ህዝቢ ከም ዘለና ኣስተውዕሉ። እዚኦም ትርእይዎም ዘለኹም ግን ገሊኦም ስውር መልእኽቲ ዘለዎም፣ ገሊኦም ውልቃዊ ትምክሕቲ ዘለዎም፣ ገሊኦም ድማ ምስ ህዝቢ ጽልኢ ዘለዎም፣ ንህዝቢ ከደናግሩ ዝልፍልፉ ዘለዉ ሰባት እዮም። ምናልባት ገለ ብሱላት መንእሰያት ግን እቲ ናይ ብሓቂ ምቅዋምን ምድጋፍን ተረዲእዎም ብሓሳባቶም ክበኣሱ ክርኢ ደስ ይብለኒ እዩ። ኩሉ ህዝቢ ድማ ንዕኦም ክስዕቦም እየ ዝላቦ። ሳይሞን ዘረብኡ ውድእ ምስ ኣበለ፣ ዝመጸ ጋሻ ኣገናዕ ዝወደይ ኢሉ ኢዱ ሰደደሉ። ሃና ስቕ ኢላ ክትሰምዕ ጸኒሓ ናብ መደቀሲኣ ከይዳ ኣብ ሞባይላ ናይቲ ዓዲ ፍጻሜታት ክትከታተል ጀመረት። ናይ ኤርትራ ኩሉ ነገር እዩ ዘጽልኣ። እቶም ደቂ ሃገረይ ትብሎም ንሕድሕዶም ክጻራረፉ ክትሪኦም ከላ ብጽልኢ ካብኦም ርሒቓ ጽልኣት መንነት እውን ኣጥቂዕዋ እዩ። ብዛዕባ ታሪኽ ኤርትራ ኣጽኒዓ ኣይትፈልጥን እያ። ብዛዕባ ታሪኽ ሽወደን ግን ኩሉ ተማሂራቶን ትፈልጦን እያ። ኣብ መደቀሲኣ ኮይና ሞባይላ ኣልዒላ ናብ ፍናን ደወለት። ፍናን ኣብ ሻወር ኣትዩ ስለ ዝነበረ እንዳተሓጽበ ሞባይሉ ኣብ ሳሎን ኮይና ምስ ደወለት ፍርቱና ሰሚዓታ ካብ ኮፍ ኢላትሉ ዝነበረት ተሲኣ ነታ ሞባይል ክትቅበላ ምስ በለት ኣብ ዋትስኣፕ ስእሊ ናይ ሓንቲ ትፈልጣ ጓል ረኣየት። ነታ ሞባይል ብስንባደ ካብ ኢዳ ናብ መሬት ደርበየታ። ትሕዞን ትጭብጦን ጠፊእዋ። የማን ጸጋም በለት። ፍናን ካብ ሻወር ነብሱ ተሓጺቡ ምስ ወጸ ደው ኢላ ጸኒሓ ብጉያ ኮፍ በለት። ሞባይሉ ትድውል ከም ዘላ ርእይዋ ኣልዒሉ ምስ ረኣያ ሃና ምዃና ፈሊጡ ብቐይሕ ምልክት ገይሩ ዓጸዋ። ክቡራት ሰማዕቲ፣ መበል 13 ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ መበል 14 ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ኣዴኺ ናይ ጥረ ዝያዳይ ኣቦኻባይ ስማዕ ሽደናይ ኣደይ እንዳበሉ ሓሊፉ ህይወቶም ዳግም ከይምለሱ ዓለም ጠሊማቶም ፈጣሪ ፍጡራት ትላልካ እምበር።